ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ፖሊስ ካናዳ ምስቲ ኣብ መንጎ ኤርትራውያን ዘጋጠመ ግጭት ብዝተሓዝ ኣሳእል በደል ፈጺሞም ኢሉ ዝጥርጥሮም ኤርትራውያን ምዝርግሑ ምግላጹ፣ ኣሜሪካ ኣብ ኢትዮጵያ ዘሎ ግጭት ብዘተ ክፍታሕ ንቀዳማይ ሚኒስትር ኣብይ ኣሕመድ ሕቶ ምቕራባ፣ ሽወደን ንኤርትራ ሓዳሽ ኣምባሳደር ምምዛዛ፣ ኣብ ታንዛንያ ብዘጋጠመ ሓደጋ ኢትዮጵያውያን ስደተኛታት ህይወቶም ምስኣኖምን ኣሜሪካ ቀታሊ ሕጹይ ፕሬዚደንት ኤኳዶር ንዝሓበረ 5 ሚልዮን ዶላር ከም እትህብ ምግላጻን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ መጀመርታ ዝሓለፈ ወርሒ ነሓሰ ኣብ ካናዳ ኣብ ምዕራባዊ ጫፍ ከተማ ቶሮንቶ ኣብ ዝተኻየደ ፌስቲቫል ናዕቢ ብምክያድን ኣብ ልዕሊ ሰብን ንብረትን ጉድኣት ብምውራድን ዝተጠርጠሩ ሰባት ኣሳእሎም ብምዝርጋሕ ፖሊስ ቶሮንቶ ንኽረኽቦም ሓገዝ ይሓትት ከም ዘሎ ኣብ ዘውፅኦ መግለጺ ሓቢሩ። ነዚ ጉዳይ ኣመልኪቱ ብሓሙስ 28 መስከረም ድሕሪ ቀትሪ ዝወፀ ጋዜጣዊ መግለጺ፣ ኣገልግሎት ፖሊስ ቶሮንቶ ኣብ መርመራ መጥቃዕቲ ዝድለዩ ጥርጥራት ንምልላይ ሓገዝ ህዝቢ ይሓትት ኣሎ እዩ ዝብል። እቲ መግለጺ ወሲኹ ኣብቲ ፌስቲቫል ዝተኻየደሉ ቦታ ፓርክ ኤርልስ ኮርት ቀዳም 5 ነሓሰ 2023 ተቃውሞ ምስ ተላዕለ ፖሊስ ረፋት ከባቢ ሰዓት 10 ተጸዊዖም። ሽዑ ዝወፀ መግለጺ ፖሊስ ቶሮንቶ ከም ዘመልከቶ መጀመርያ ሓደ ካራ ናይ ዝሓዘ ሰብኣይ ጸብጻብ ከም ዝበጽሖ ይሓቢሩ። ድሒሩ ኣብ ዝዘርግሖ ድማ ኣብቲ መናፈሻ ባእሲ ከም ዝተላዕለን ቴንዳታት ከም ዝተቐጸጸለን እዩ ዝሕብር። ድሕርቲ ዝተፈጥረ ዕግርግር ምምሕዳር እቲ ከባቢ ኣብ ዘውፅኦ መግለጺ ንድሕነት ህዝቢ ክብል እቲ ፌስቲቫል ኣብቲ ፓርክ ንኽካየድ ዝተዋህበ ፍቓድ ከም ዝሰረዞ ኣፍሊጡ። እታ ከተማ ዝኾነ ዓይነት ጎነጽ ከም ዘይተጻወር ብምግላጽ ከኣ ናብታ ከተማ ይኹን ፓርክታት ዝበጽሕ ዝኾነ ሰብ ውሑስ ሃዋሁ ንምፍጣር ግዴትኡ ምዃኑ ሓቢሩ። በቲ ዝተፈጥረ ዕግርግር ድማ ትሽዓተ ሰባት ከም ዝተሃርሙን እቶም ሸሞንተ ሰባት ንህይወቶም ኣብ ሓደጋ ዘየእቱ መጉዳእቲ ክበጽሖም እንከሎ፣ እቲ ሓደ ሰብ ግን ብካራ ድሕሪ ምውግኡ ከቢድ መጉዳእቲ ከም ዘጋጠሞ ፖሊስ ቶሮንቶ ብትዊተር ኣብ ዘውፅኦ መግለጺ ሓቢሩ ምንባሩ ይዝከር። መስርሕ ምርመራ እቲ ጉዳይ ክቕጽል ከም ዝጸንሐን ኣብቲ ዕግርግር ዝተሳተፉ ናዕበኛታት ንምህዳን ፖሊስ ክሰርሕ ከም ዝጸንሐ ዝፍለጥ ኮይኑ፣ ብሓሙስ ምሸት ድማ ኣሳእል ሰለስተ ሰባት ዘርጊሑ ኣብ ምልላዮም ሓገዝ ሓቲቱ ኣሎ። ፖሊስ ኣብ ጸብጻቡ ከም ዘስፈሮ ኣባላት ማሕበረኮም ኤርትራ ዓመታዊ ፌስቲቫል ኣብቲ ዝተጠቕሰ ፓርክ የካይዱ ነይሮም። ብዝሒ ዘለዎ ጉጅለ ተቃወምቲ ድማ ኣብቲ ቦታ ፌስቲቫል ተራኺቦም ግጭት ተፈጢሩ። ንብረት ዓንዩ ኣብ ልዕሊ ሓያሎ ሰባት ድማ መጥቃዕቲ ተፈጺሙ ድሕሪ ምባል ነቲ ጉዳይ ንምጽራይ ኣብ ዝግበር ዘሎ መስርሕ ምርመራ ኣሳእል ሰለስተ ጥርጡራት ዘርጊሑ ኣሎ። በዚ ድማ ኣብ ምድላዮም ህዝቢ ክተሓባበር እዩ መጸዋዕታ ኣቕሪቡ። ብጀካዚ ፖሊስ ካልጋሪ ኣብቲ ኣብ ፈለማ እዚ ወርሒ ኣብ ሰሜናዊ ምብራቕ እታ ከተማ ኣብ መንጎ ኤርትራውያን ዝተኻየደ ናዕቢ ካብ ዝተሳተፉ 16 ሰባት ኣሳእሎም ብምዝርጋሕ ንምልላዮም ካብ ህዝቢ ሓገዝ ይሓትት ከም ዘሎ ክግለጽ ቀኒ እዩ። ዓለም ለኸ ትካል ስደተኛታት ኣብ ሕቡራት ሪፓብሊክ ታንዛንያ ዞባ ንጆምቤ ህይወት ስደተኛታት ዝበልዐ ዝሕዝን ሓደጋ ከም ዘጋጠመ ዝሕብር ዜና ከም ዝበጽሖ ብምሕባር ሓዘኑ ገሊጹ። እቲ ፍጻሜ ብ14 መስከረም 2023 ከም ዘጋጠመ ዓለም ለኸ ትካል ስደተኛታት ውድብ ሕቡራት ሃገራት ገሊጹ። 29 ኢትዮጵያውያን ተባሂሎም ዝግመቱ ስደተኛታት ዝተሳፈሩላ ናይ ጽዕነት መኪና ምስ ዛምቢያ ናብ እትዳወብ ቱንዱማ ኣብ እትጓዓዘሉ ዝነበረት እዋን ዘጋጠመ ሓደጋ ምዃኑ ይግመት እውን ኢሉ። በቲ ዘጋጠመ ሓደጋ መኪና ሸውዓተ ስደተኛታት ህይወቶም ክስእኑ እንከለዉ ትሽዓተ መጉዳእቲ ይገጢምዎም። ብዛዕባቶም 13 ግን ዛጊት ጸብጻብ ከም ዘይተዋህቦ ኣብቲ ትማሊ ኣማሲዩ ዝዘርግሖ ጋዜጣዊ መግለጺ ኣፍሊጡ። ዓለም ለኸ ትካል ስደተኛታት ንኹሎም በቲ ዘሕዝን ሓደጋ ዝተሃስዩ ልባዊ ሓዘን ይገልጽ ኢሉ። ብተወሳኺ ሰራሕተኛታት IOM ወይ ዓለም ለኸ ትካል ስደተኛታት፣ ሰራሕተኛታት ኤምባሲ ኢትዮጵያን ኣብ ታንዛንያ ኣብቲ ሓደጋ ዘጋጠመሉ ከባቢ ከም ዝርከቡ ገሊጹ ኣሎ። ብዛዕባ እቲ ኩነታት ዝያዳ ዝርዝር ሓበሬታ ንምእካብን ብዝተኻእለ መጠን ደገፍ ንምሃብን ብትግሃት ይሰርሑ ኣለዉ ክብል እውን ኣረዲኡ። መንግስቲ ሽወደን ንያኒ ኦሆልሰን ሓዳሽ ኣምባሳደር ሽወደን ኣብ ኤርትራ ገይሩ መዚዙ። መንግስቲ ሽወደን ንያኒ ኦሆልሰን ሓዳሽ ኣምባሳደር ንኣስመራ ኮይና ክትሰርሕ ከም ዝመዘዘ ካብ ሚኒስትሪ ጉዳያት ወጻኢ ዝተዘርግሐ ጋዜጣዊ መግለጺ ሓቢሩ። እዛ ሓዳሽ ኣምባሳደር ሽወደን ኣብ ኤርትራ ኮይና ተማዚዛ ዘላ ያኒ ኦሆልሰን ነቲ ተዋሂብዋ ዘሎ ሓድሽ ስልጣን ኣብ ክንዲ ናብ ኣስመራ ኤርትራ ኸይዳ ካብቲ ኣብ ስቶክሆልም ዝርከብ መደበራ ኮይና ከም እተካይዶ እውን ተገሊጹ ኣሎ። ንሳ ኣብዚ ሕጂ እዋን ኣብ ሚኒስትሪ ጉዳያት ወጻኢ ሽወደን ኣብ ክፍሊ ቆንስልን ሲቪላውያንን ሕጋውያንን ጉዳያት እያ ትሰርሕ ዘላ። ያኒ ኦሆልሰን ሓንቲ ካብ ምኩራት ዲፕሎማሰኛታት ሽወደን ኮይና ቅድሚ ሕጂ ኣምባሳደር ሽወደን ኣብ ሩዋንዳ ብምዃን ኣብ ኪጋሊ ኣገልጊላ እትፈልጥ ኮይና ብጀክኡ እውን ከም ሰራሕተኛ ናይቲ ኣብ ፕሪቶርያ ደቡብ ኣፍሪቃ ዝርከብ ኤምባሲ ሽወደን ኮይና ኣገልጊላ ትፈልጥ እያ። ሕጂ ኸኣ መንግስቲ ሽወደን ንያኒ ኦሆልሰን ሓዳሽ ኣምባሳደር ሃገሩ ኣብ ኣስመራ ገይሩ መዚዝዋ ኣሎ። ያኒ ኦሆልሰን ነዚ ሓድሽ ተዋሂብዋ ዘሎ መዝነት ካብ 1 ጥቅምቲ ክትርከቦ ምዃና ተገሊጹ ኣሎ። ኣሜሪካ ኣብ ክልላት ኣምሓራን ኦሮምያን ዝተፈጥሩ ግጭታት ሰላማዊ ፖለቲካዊ ፍታሕ ክግበረሎም ንቀዳማይ ሚኒስትር ኣብይ ኣሕመድ ሓቲታ። ኣብተን ክልላት ዘሎ ኩነታት ዘሻቕል ከም ዝኾነ እውን ጸሓፊ ሚኒስትሪ ወጻኢ ጉዳያት ኣሜሪካ ኣንቶኒ ብሊንከን ምስ ቀዳማይ ሚኒስትር ኣብይ ኣሕመድ ኣብ ዘካየዶ ዝርርብ ቴሌፎን ሓቢሩ። ኣብ ክልቲኦም ክልላት ብዝቐጸለ ግጭት ሰላማውያን ሰባት ከም ዝተጎድኡን ከም ዝተቐትሉን ዝግለጽ ዘሎ ኮይኑ፣ ጸሓፊ ጉዳያት ወጻኢ ኣሜሪካ ሰብኣዊ መሰላት ክሕሎ ከም ዝሓተተ ወሃቢ ቃሉ ማት ሚለር ትማሊ ኣብ ዘውፅኦ መግለጺ ሓቢሩ። ኣንቶኒ ብሊንከን ኣብተን ክልላት ዘሎ ግጭት ብፖለቲካዊ ዘተ ክፍታሕ ዝሓተተ፣ ኣብ ክልል ኣምሓራ ሃዲኡ ዝነበረ ኩነታት ከም ዝደገሰ ይግለጽ ኣብ ዘለወሉ እዋን እዩ። ኣብቲ ክልል ኣብ መንጎ ሰራዊት ፈደራልን ዕጡቓት ፋኖን ዝካየድ ዘሎ ግጭት ከም ዝቐጸለ ምንጭታት ማዕከን ዜና ቢቢሲ ይሕብሩ። ኣብዚ ሰሙን ኣብ ከተማ ጎንደር ከቢድ ምልውዋጥ ተኹሲ ተኻይዱ እዩ። ዕጡቓት ፋኖ ኣብ ክልተ ኣብያተ ማእሰርቲ መጥቃዕቲ ብምፍጻም እሱራት ድሕሪ ምፍትሖም ግጭት ከም ዝተፈጥረ ነበርቲ ገሊጾም እዮም። ኣብታ ከተማ ኣብ ዝተኻየደ ግጭት ሰላማውያን ሰባት ገዳይ ከም ዝኾኑ እውን ተሓቢሩ እዩ። ሰራዊት ፈደራል ብወገኑ ናብታ ከተማ ሰሊኾም ዝኣተዉ ዕጡቓት ፋኖ ዝፈነውዎ መጥቃዕቲ ከም ዘፍሸለን ልዕሊ 50 ኣባላት እቲ ጉጅለ ከም ዝቐተለን ምግላጹ ዝዝከር እዩ። ኣብ ምዕራብ ጎጃምን ከባቢታት ሰሜን ሽዋን ግጭታት ከም ዘጋጠሙ ቢቢሲ ኣብ ሰሙን ዘዘራረቦም ነበርቲ ገሊጾም ነይሮም። ኣብ ከተማ ላሊበላ እውን ብኸቢድ ብረት ዝተሰነየ ግጭት ከም ዝተኻየደ ጸብጻባት የመልክቱ። ብዝተኻየደ ምልውዋጥ ተኹሲ ወይ ከቢድ ብረት ሰላማውያን ሰባት ከም ዝሞቱ፣ መጉዳእቲ ኣካል ከም ዝወረደን ንብረት ከም ዝዓነወን ኮሚሽን ሰብኣዊ መሰላት ኢትዮጵያ ኣብዚ ሰሙን ኣብ ዘውፅኦ መግለጺ ኣፍሊጡ እዩ። እዚ ኩነታት ኣብ ዘለወሉ እዋን እዩ ድማ ኣንቶኒ ብሊንከን ሰላምን ሓድነትን ኢትዮጵያ ኣብ ዝሕይለሉ ጉዳይን ኣብ ቀርኒ ኣፍሪቃ ብዛዕባ ዘለዉ ጸገማት ጸጥታን ኣመልኪቱ ምስ ቀዳማይ ሚኒስተር ኣብይ ኣሕመድ ዝተዘራረበ። ብጀካዚ ኣብ ኢትዮጵያ ድሕሪ ዝተረኣየ ዘረፋ ሰብኣዊ ሓገዝ ደው ዝበለ ዕድላት ረድኤት ደጊሙ ብዛዕባ ዝጅምረሉ ኩነታት እውን ተዛሪቡ እዩ። ኣሜሪካ ሕጹይ ፕሬዚደንት ኢኳዶር ንምቕታል ዘወሃደ ውልቀ ሰብ ንኽተሓዝ ወይ ምትሕብባር ዝገበረ ወይ ኣበይ ከም ዘሎ ዝሓበረ ውልቀ ሰብ 5 ሚልዮን ዶላር ጎንዖ ከም እትህብ ኣፍሊጣ። ኢኳዶርያዊ ፖለቲከኛ ፈርናንዶ ቪላቪሴንሲዮ ሕጹይ ፕሬዚደንት ኮይኑ ኣንጻር ኣብቲ ሃገር ዘሎ ብልሽውና እናጎስጎሰ እንከሎ እዩ ኣብ ወርሒ ነሓሰ ተቐቲሉ። ፕሬዚደንት ኢኳዶር ጉሌርሞ ላሶ ቅትለት ሕጹይ ፕሬዚደንት ቫሌርሞ ቪላሴንሲዮ ብዝተወደቡ ገበነኛታት ከም ዝተፈጸመ ኣብ ግዜኡ ገሊጹ ምንባሩ ይዝከር። ኣሜሪካ ብተወሳኺ ብዛዕባ መራሕቲ እቶም ጉጅለ ገበነኛታት ሓበሬታ ንዝሃበ ሰብ እውን 1 ሚልዮን ዶላር ክትከፍል ከም ዝኾነት ሓቢራ ኣላ። ጸሓፊ ክፍሊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ትማሊ ሓሙስ ኣማስዩ ኣብ ዝሃቦ ሓበሬታ፣ ኣሜሪካ ንህዝቢ ኢኳዶር እትህቦ ደገፍ ክትቅጽሎ እያ። ነቲ ኣብቲ ሃገር ዘሎ ዴሞክራሲ ንምዝራግ ገበን ዝፈጸሙ ሰባት ናብ ፍርዲ ንምቕራብ ከኣ ክትሰርሕ እያ ኢሉ። ኣንቶኒ ብሊንከን ኣስዒቡ፣ እቲ ምርመራ ብኤፍቢኣይ ከም ዝካየድን ሃገሩ ሓበሬታ ንዝሃቦ ገንዘብ ክትከፍል ምውሳና ከኣ ኣንጻር ዝተወደበ ገበን ንምቅላስ ዘለዋ ቁርብነት ዘርኢ ምዃኑ እዩ ሓቢሩ። ንፕሬዝደንትነት ንምውድዳር ጎስጓስ ዝገብር ዝነበረ ፈርናንዶ ቪላሴንሲዮ ኣንጻር ብልሽውናን ዝተወደበ ገበናትን ኣበርቲዑ ከም ዝሰርሕ እዩ ዝገልጽ ነይሩ። ፈርናንዶ ቪላሴንሲዮ ኣብ መንጎቶም ውድባት ገበነኛታትን ገለ ሓለፍቲ መንግስቲ እታ ሃገርን ጥቡቕ ርክብ ከም ዘሎ ብዓውታ ዝዛረብ ዝነበረ ፖለቲከኛ እዩ። ንሱ ኣባል ባይቶ እታ ሃገርን ጋዜጠኛን ኮይኑ ንነዊሕ ዓመታት ከም ዝሰርሐን ካብ ቀደም ኣትሒዙ እታ ሃገር ብዕሉላት ገበነኛታት ዝዝወሩ መራሕቲ ናብ ስልጣን እንተመጺኦም ከም እትዓኑ ብተደጋጋሚ ዘጠንቅቕ ነይሩ። ፈርናንዶ ቪላሴንሲዮ ቅድሚ ምቕታሉ ኣብ ዝነበራ ሰሙናት ከንቲባ ከተማ ማንታ እውን ብጥይት ተቐቲሉ እዩ። ኣብ ለካቲት ናይዚ ዓመት እውን ከንቲባ ከተማ ፖርቶ ሎፐዝ ኣብታ ዘመሓድራ ከተማ ዑደት እናካየደ እንከሎ ብዝተተኮሰሉ ጥይት ተቐቲሉ እዩ። ፈርናንዶ ቪላሴንሲዮ ኣብ ርእሰ ከተማ እታ ሃገር ንዝተኣከበ ህዝቢ ጎስጓስ እናኣካየደ እንከሎ እዩ ተቐቲሉ። እዚ ኸኣ እቶም ውድባት ገበነኛታት ኣብታ ሃገር ክሳብ ክንደይ ገርጊሮም ከም ዘለዉ ዘርኢ ምዃኑ እዩ ዝግለጽ። ኢኳዶር ካብ ሃገራት ላቲን ኣሜሪካ እታ ዝረግአትን ሰላም ዘለዋ ሃገር እናተባህለት እያ ትግለጽ ጸኒሓ። ኣብ ዝሓለፈ ዓመታት ግን ኣብ ጎደናታት እታ ሃገር ዝፍጸሙ ቅትለታት ካብ መዓልቲ ናብ መዓልቲ እናወሰኹ እዮም መጺኦም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።